ከመይ ጸኒሕኹም ክቡራን ክቡራትን ስድራ ቤት ናይዚ ዩቱብ ቻናል? ናይ ሰዓት እዚ ሓጸርቲ ህጹጽ ሓበሬታታት ሒዘ ቀሪበ ኣለኹ። ብዙሓት ዓለም ለኻውን ሃገራውን ጉዳያት ኣብ ዩቱብ ብቕልጡፍ ክዝርግሑ እንከለዉ ቀዲሙ ናባኹም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ዜናታት ብእዋኑ ክትከታተሉ ነዚ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ዜና ክንሓልፍ እንከለና ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ዘለዎም መርገጺ ገሊጾም። ንመሬት ኢራን ብእግረኛ ሰራዊት ክንቆጻጸራ ኢና፣ ብዙሕ ነዳዲ ድማ ናብ ሃገርና ክነጓዓዝ ኢና። እታ ደሴት ኢራን ዝኾነት ደሴት ካርግ ካብ ሕጂ ንደሓር ናይ ኣሜሪካ ክትኸውን እያ፣ ወሪርና ክንሕዞ ኢና ክብሉ ኣፈራሪሖም። ነዚ ስዒቡ ብዙሓት ወታደራት ኣሜሪካ ናብቲ ዞባ ዝኣተውሉ ምኽንያት ብዝምልከት መራኸቢ ብዙሃን ሰፊሕ ጸብጻብ ሒዞም ይወጹ ኣለዉ። ኩነታት ናብ ሓደገኛ ኣንፈት እናምርሐ ኣብ ዘለውሉ እዋን ኢራን ሎሚ ለይቲ ከቢድ ዝበሃል መጥቃዕቲ ፈጺማ ኣላ። ነዚ ስዒቡ ብዙሓት ነፈርቲ ኣሜሪካ ከቢድ መጥቃዕቲ ከም ዝበጽሐን ተሓቢሩ። ኢራን እውን ብተመሳሳሊ ዝለዓለ ብሓይሊ ኣየር እስራኤል ሎሚ ለይቲ ከም እተወቕዐት ተሓቢሩ። ኣብቲ ዞባ ወጥሪ እናለዓለ ኣብ ዝመጸሉ እዋን ካብ ዝተመረጹሉ ጀሚሮም ክሳብ ሕጂ ኣብ መራኸቢ ብዙሃን ተራእዮም ዘይፈልጡ እቲ ሓድሽ ኣያቶላ ናይ ኢራን ሙጅታባ ካሚኒ ሳልሳይ መግለጺ ኣውጺኦም። እቲ መግለጺ ኣብ ሃገራዊ ቴሌቪዥን እታ ሃገር ተነቢቡ ኣሎ። ዝርዝሩ ከስምዐኩም እየ። ብኻሊእ ወገን ኩዌት መግለጺ ኣውጺኣ ኣላ። ኩዌት ከቢድ መጥቃዕቲ ድሕሪ ምእንጋዳ ሚኒስተር ጉዳያት ወጻኢ ኩዌት እቲ ማሕበር ዓረብ ዝበሃል ጉጅለ ምዉት እዩ ክብሉ ቃል ብቓል ገሊጾም። ንዓና ንምክልኻል ምንም ኣይገበርኩምን፣ ንውቃዕ ኣለና፣ ንጠፍእ ኣለና ክብሉ ነቲ መጥቃዕቲ ኢራን ወቒሶም። ይኹን እምበር እዚ ኩሉ ክንከውን እንከለና ማሕበር ዓረብ ካብ መግለጺ ምውጻእ ሓሊፉ ዝገብሮ ነገር የለን፣ ስለዚ እዚ ምዉት ጉጅለ ተስፋ የብሉን ክብሉ ቃል ብቓል ተዛሪቦም። እዚ ድማ መጥቃዕቲ ኢራን ኣብ ሃገራት ዓረብ እውን ከይተረፈ ኣብ ውሽጣዊ ጉዳያተን ከም ዝኣተወን ምክፍፋል ይፈጥር ከም ዘሎን ብንጹር ኣመልኪቱ። እቲ ጉዳይ ካብቲ ዝሕሰብ ንላዕሊ ዞባዊ ወጥሪ እናለዓለ ክኸይድ ገይርዎ ኣሎ። እቲ መጥቃዕቲ እውን ይፍጸም ኣሎ። ኲናት እውን ቀጺሉ ኣሎ። እዚኣቶምን ካልኦት ህጹጽ ሓበሬታታትን ዝርዝሮም ከስማዕኩም እየ፣ ብሓባር ንከታተል። ፕሬዚዳንት ኣሜሪካ ዶናልድ ትራምፕ ንመሬት ኢራን ወሪሮም ምሓዝ ከም ዝደልዩ፣ ነቲ ናይ ኢራን ግዙፍ ነዳዲ ከምቲ ናይ ቬንዙዌላ ነዳዲ ናብ ሃገሮም ምጉዓዝ ከም ዝደልዩን ትልሞም ብግልጺ ተዛሪቦም። ፕሬዚዳንት ኣሜሪካ ዶናልድ ትራምፕ ምስ ጋዜጣ ፋይናንሻል ታይምስ ናይ ብሪጣንያ ሎሚ ለይቲ ኣብ ዘካየድዎ ሰፊሕ ቃለ መጠይቕ ኣሜሪካ ነዳዲ ኢራን እናቐድሐት ክትወስድ ከም እትደልን ነዚ ድማ ቀንዲ መልኣኽ ነዳዲ ኢራን ዝኾነት ደሴት ካርግ ናይ ኢራን ብምሉኡ ብእግረኛ ሰራዊት ክትቆጻጸሮ ከም እትኽእልን ብግልጺ ንመራኸቢ ብዙሃን ኣፍሊጦም። ነዚ ትልሞም ኣሜሪካ ነቲ ሓያል መራሒ ቬንዙዌላ ኒኮላስ ማዱሮ ኣብ ትሕቲ ቁጽጽር ድሕሪ ምእታዋ ነቲ ናይ ነዳዲ ኢንዱስትሪ እታ ሃገር ንግዚኡ ንምቁጽጻር ከም ዝወሰነቶ በዚ ድማ ቆሪጻ ኣላ። ነዳዲ ኢራን ትደልዮ ኣላ ኢሎም። እቶም ፕሬዚዳንት ኣብ ዘረብኦም ንጋዜጣ ክዛረቡ እንከለዉ ሓቂ ክዛረብ እንተኾይነ ትልመይ እንታይ ይመስለኩም? ንኢራን ኣጸቢቕካ ብምድካም ነዳዲ ኢራን ናብ ኣሜሪካ እናጓዓዝካ ምውሳድ እዩ። ይኹን እምበር ኣብ ኣሜሪካ ዘለዉ ገለ ዓያሹ ፖለቲከኛታት እዚ ንምንታይ ትገብር ይብሉኒ ኣለዉ። ይኹን እምበር ንሳቶም ዓያሹ ክብሎም ይደሊ ክብሉ ጽኑዕ ውሳነኦም ገሊጾም። ንብረት ኢራን ዝኾነት ደሴት ካርግ ኣሜሪካ ብምሉኡ ብዛዕባ ምቁጽጻር ኣብ እተሓተትሉ እዋን ኢራናውያን ኣብታ ደሴት ካብ ሕጂ ንደሓር ምንም ዓይነት ጽኑዕ ናይ ምክልኻል ዓቕሚ የብሎምን። ንሕና ድማ ኣዝዩ ብዙሕ እግረኛ ሰራዊት ነእቱ ኣለና። ነታ ደሴት ብምሉኡ ክንቆጻጸራ ኢና። እታ ደሴት ካብ ሽዑ ናይ ኣሜሪካ ክትኸውን እያ ኢሎም። ነዚ ስዒቡ ፔንታጎን ሚኒስተር ምክልኻል ኣሜሪካ መሬት ንምቁጽጻር ንምውሓስን ዝሰልጠኑ 10,000 ወታደራት ናብቲ ዞባ ክንቀሳቐሱ ትእዛዝ ከም ዝሃበ መራኸቢ ብዙሃን ጸብጺበን። ክሳብ ሕጂ ካብ 2,200 ንላዕሊ ዝኾኑ መሪን 3,500 ካልኦት ወታደራትን ኣብቲ ከባቢ ምብጽሖም ተሓቢሩ። ተወሳኺ 2,200 መሪን ብኣሽሓት ዝቑጸሩ ኣባላት ናይ 82 ክፍለ ሰራዊት ኣየርን ናብቲ ቦታ እናምርሑ ከም ዘለዉ ተሓቢሩ። ብጥምረት ኣሜሪካን እስራኤልን ኣብ ልዕሊ ኢራን ዝካየድ ዘሎ ኲናት ኣመልኪቱ ሎሚ ለይቲ ፕሬዚዳንት ዶናልድ ትራምፕ ኣብ ናይ ፕሬዚዳንት ነፋሪት ኤር ፎርስ ዋን ኮይኖም ንጋዜጠኛታት ኣብ ዝሃብዎ መግለጺ እቲ ኲናት ኣብ ኢራን ናይ ምምሕዳር ለውጢ ክመጽእ ምዃኑ ኣዊጆም። ካብ ዝኾነ ሰብ ተደራዲርናዮ ዘይንፈልጥ ብምሉእ ሓደሽቲ ዝኾኑ ፍሉያት ሰባት ኢና ንዛረብ ዘለና ክብሉ ፕሬዚዳንት ዶናልድ ትራምፕ ኣብ ኢራን ብዛዕባ ዘካየድዎ ዘለዉ ዘተ ሓድሽ ነገር ተዛሪቦም። ቀደም ይዛረብ ኣለኹ ካብ ምባል ሓሊፉ ምስ መን ይዛረብ ከም ዝነበረ ካብ ምግላጽ ተቖጢቡ ዝነበረ ፕሬዚዳንት ምስ መንግስቲ ኢራን ኣይኮንኩን ዝዛረብ ዘለኹ ክብሉ በብደረጅኡ ዘለዉ ሰብ ስልጣናት ነቲ ኩነታት ከም ዘተባብዕዎን ኣሜሪካ ምስ ነብሳ ትዛረብ ከም ዘላ ክሳብ ምባል በጺሖም ነበሩ። ሕጂ ግና ፕሬዚዳንት ዶናልድ ትራምፕ ከም ዝበልዎ ኣብ ኢራን ናይ ምምሕዳር ለውጢ ሕጂ ክመጽእ እዩ ብምባል እቲ ዘተ ብምሉእ ዘካይዶ ዘለኹ ቅድም ካብ ዘይፍለጡ ብምሉእ ሓደሽቲ ዝኾኑ ፍሉያት ሰባት እዩ ክብል ተዛሪቡ። ነዚ ከም ናይ ምምሕዳር ለውጢ እየ ዝቖጽሮ፣ ኣብ ኢራን ሓድሽ መንግስቲ እጽበ ኣለኹ ኢሎም እቶም ፕሬዚዳንት። ኣተሓሒዞም ምስ ኢራን ስምምዕ ንምብጻሕ እርግጠኛ ምዃኖም ጠቒሶም ኣሜሪካ ክሳብ ሕጂ 13,000 ሽቶታት ከም ዝወቕዐትን 3,000 ዝኾኑ ሽቶታት ድማ ከም ዝተረፍዋን ትራምፕ ኣብዚ መግለጺኦም ወሲኾም ገሊጾም። ኢራን ነቲ ኲናት ዘቋርጽ ስምምዕ ክትቕበል እንተዘይኮይኑ ግና ብሓይሊ ኣብ ልዕሊ ዞባ ከቢድ ናይ ኣሜሪካ መጥቃዕቲ ከም ዝፍጸምን ከም ኣቆጻጽራ ፈረንጂ ክሳብ ሚያዝያ 6 ናይ መወዳእታ ገደብ ምዃኑ ክትሕብር ንኢራን ናይ ግዜ ገደብ ምሃባ ይዝከር። ብኻሊእ ወገን ነቲ ዝፍጸም ዘሎ መጥቃዕቲ ኣብ ምምካት እትርከብ ኢራን ንሳ እውን ኣብ ማእኸላይ ምብራቕ ኣብ ዝርከቡ ናይ ኣሜሪካ ረብሓታት ወታደራትን መዓስከራትን ከቢድ ዕንወት ዘስዕብ መጥቃዕቲ ትፍጽም ኣላ። ኢራን ኣብ ልዕሊ ስዑዲ ዓረብን ኣብ ዝፈጸመቶ መጥቃዕቲ ሓደ ወታደራዊ ጀት ኣሜሪካ ብምሉኡ ተወቒዑ ከም ዝወደቐ ዘርኢ ምስልታት ሳተላይት ተዘርጊሖም ኣለዉ። ኣብ ስዑዲ ዓረብ ኣብ ዝርከብ ናይ ኣሜሪካ ሓይሊ ኣየርን መዓስከርን ኣብ ዝፈጸመቶ መጥቃዕቲ ኢራን እቲ ከቢድ ዝበሃል መጥቃዕቲ ኣብ ልዕሊ ወታደራት መእዘዚ መቆጻጸሪ ነፈርትን ኣሜሪካን ከም ዝወረደ ትኽክለኛነቱ እተረጋገጸ ስእልታት ሎሚ ለይቲ ወጺኦም። ኢራን ዝፈጸመቶ ብዙሓት ኣዝዮም ግዙፋትን መጥቃዕቲ ዘርእዩ ናይ ሳተላይት ስእልታት መጀመርታ እተዘርግሐሉ ብናይ ኣሜሪካ ወታደራዊ ዜናታት ኣብ ዝወጸሉ ማሕበራዊ መራኸቢ ገጽ እዩ ነይሩ። እቶም ምስልታት E-3 ኢንተር እተባህለት ነፋሪት ንኽልተ ተኸፊላ ከም ዝወደቐት ኣርእዮም። ቢቢሲ ኣብዞም ስእልታት ኣብ ዘካየዶ መጽናዕቲ ኣብ ርእሰ ከተማ ስዑድ ዓረብ ሪያድ ብደቡብ ምብራቕ 100 ኪሎ ሜትር ርሒቑ ኣብ ዝርከብ መዓስከር ሓይሊ ኣየር ልኡል ሱልጣን እተላዕለሉ ምስልታት ሳተላይት ምዃኑ ኣረጋጊጹ። ኣብ ከባቢ እታ ነፋሪት ዝረኣዩ ነገራት ምስቶም ናይ ሳተላይት ምስልታት ተመሳሳሊ ከም ዘለዎም ገሊጹ። እቲ ናይ ቢቢሲ መጽናዕቲ ጉጅለ ቢቢሲ ቬሪፋይ ቅድሚ እቲ መጥቃዕቲ ዝዓነወት E-3 ነፋሪት ኣብቲ ቦታ ከም ዝነበረትን ብስእሊ ሳተላይት ከም ዝተራእየትን እቲ ጉድኣት ዝበጽሖ ግዙፍ ነፋሪት ምዃኑ እውን ገሊጹ። ኣብ ሓደ ካብቶም እተመርመሩ ስእልታት ቁጽሪ ጭራ እታ ነፋሪት ይረአ። ነቲ ቁጽሪ ብምጥቃም ኣብ እተገበረ መጽናዕቲ እታ ነፋሪት ኣብ በረራ ከም ዝነበረትን ንምርግጋጽ ተኻኢሉ። ኣብቲ ናይ መጥቃዕቲ እዋን እተወሰዱ ናይ ሳተላይት ምስልታት ኣብ ውሽጢ ናይ ሓይሊ ኣየር መዓስከራት ሓዊ ከም ዝነበረ ብግልጺ ዘርእዩ ኮይኖም፣ እቲ ሓዊ ግና ኣብታ E-3 ነፋሪት ኣብ ዝወረደ መጥቃዕቲ ዝተለዓለ ምዃኑ ንጹር ኣይኮነን። ድሕሪ እቲ መጥቃዕቲ ሓደ በዓል ስልጣን ኣሜሪካ ንኣገልግሎት ዜና ሮይተርስ ኣብ ዝሃቦ ሓበሬታ፣ ኢራን ኣብቲ ናይ ሓይሊ ኣየር መዓስከራት ኣብ ዝፈጸመቶ መጥቃዕቲ ክልተ ብጽኑዕ ዝተጎድኡ ሓዊሱ 12 ወታደራት ኣሜሪካ ከም ዝተጎድኡ ኣሚኑ። ኢራን ኣብ ስዑዲ ዓረብ ኣብ ዝፈጸመቶ በዚ መጥቃዕቲ እዚ 270 ሚልዮን ዶላር ኣሜሪካ ዝዋግአን ግዙፋት ናይ ኣሜሪካ E-3 ዝተባህላ ናይ ስለያ ነፋሪትን ብምሉአን ዕንወት ከም ዝበጽሐትን በዓል ስልጣናት ኣሜሪካ እምነቱ ሂቡ። ኣብ የመን ዝርከቡ ሓይልታት ሑቲ ኣብ ልዕሊ እስራኤል ሎሚ ለይቲ ባላስቲካዊ ሚሳይላት ክትኩሱ እንከለዉ፣ እዚ ወጥሪ እዚ ዓለም ለኻዊ ሓይሊ ሚዛን ብዝለዓለ ደረጃ ከም ዘጋደዶ ተንተንቲ ገሊጾም። በዚ ምኽንያት እዚ ዋጋ ነዳዲ ኣብ ውሽጢ ሓደ ወርሒ ጥራይ ካብ 50 ፐርሰንት ንላዕሊ ብምዕባዩ፣ ዋጋ ናይ ኤሽያ ብሬንት ድፍድፍ ነዳዲ ሎሚ ለይቲ ኣብ በርለል ልዕሊ 116 ዶላር ምብጽሑ ተሓቢሩ። እዚ ከምዚ ኢሉ ከሎ፣ ኩዌት ቁጥዓ ክትገልጽ እንከላ፣ ማሕበር ዓለም ምንም ዘይጠቅም ምዉት ጉጅለ እዩ ክብላ ነቲ ማሕበር ዓረብ ወቒሳቶ። ኣብ ማእከላይ ምብራቕ ዘሎ ወጥሪ እናተጋደደ ይመጽእ ኣሎ። ኣሜሪካን እስራኤልን ብሓባር ኮይነን ኣብ ልዕሊ ኢራን ሓዊ ከውርዳ እንከለዋ፣ ኢራን ድማ በቲ ሓደ ወገን ምስ ኣሜሪካ ተሓባቢረን ዝበለተን ሃገራት ኣብቲ ዞባ ትቐጽዐን ኣላ። እተን ሃገራት ናይቲ ዞባ ድማ ሎሚ ለይቲ ሓዊሱ ከቢድ መጥቃዕቲ ኣንጊደን ኣለዋ። ነዚ ስዒቡ ኣብቲ 165 ኣኼባ ሚኒስተር ማሕበር ዓረብ ብቪድዮ ኮንፈረንስ እትሳተፍ ሚኒስተር ጉዳያት ወጻኢ ኩዌት ሸይኽ ጃራሕ ጃበር ኣል ኣሕመድ ኣል ሳባሕ፣ እቲ ማሕበር ካብ ተምሳሌታዊ ምዃኑ ሓሊፉ ነዚ ሕጂ ዘሎ ቅልጡፍ ናይ ዞባን ብድሆን ከጋጥም ስለ ዝኽእል እቲ ማሕበር ዓረብ ምዉት ጉጅለ እዩ። ምእካብና ምንም ትርጉም የብሉን፣ ንኢራን እኳ ክከታተል ዘይኽእል ዘይጠቅም ጉጅለ ክብሉ ኣዋሪዶምዎ። እቶም ሚኒስተር ኣብ ዘረብኦም እቲ ናይ ባሕሪ ሰላጤ ምትሕብባር ባይቶ ንጉዳያት ዓረብ እስላማዊ ሃገራትን ኣብ ፖለቲካዊ ኢኮኖሚ ንምድጋፍ ዘሕለፈ ጻዕሪ ኣብ ዝገብሮ ዘሎ እዋን፣ ማሕበር ዓረብ ንጸጥታ ዓረብ ካብ ምውሓስ ረገድ ዘርእዩ ድኽመትን ዘይምግዳስን ክቐበልዎ ዘይኽእሉ ውድቀት ምዃኑ እቲ ሚኒስተር ጉዳያት ወጻኢ ኩዌት ብቁጥዐ ኣብ ዘካየዶ ዘተ ገሊጹ። ቀንዲ ሓደጋ ኢራን ኣብ ልዕሊ ሃገራት ዓረብ እተካይዶ ዘላ ኲናት እዩ። ኢራን ኣብቲ ከባቢ ብኣዝዩ ብዝለዓለ ደረጃ ሚሳይላት ሰውራ ዘይብላ ነፈርቲ ወይ ድሮናት ብምጥቃም ኣብ ልዕሊ ኩዌትን ካልኦት ሃገራትን ዓረብን ከቢድ መጥቃዕቲ ትፍጽም ኣላ። እዚ ተግባር ኢራን ዓለም ለኻዊ ሕጊ ዝጠሓሰ እዩ። ንሃገራት ንምፍራሕ ውሽጣዊ ሰላም ንምዝራግን እተነደፈ ስልታዊ ናይ ሽበራ ጥፍኣትን መንገዲ እዩ ክብሉ ኩዌት ንነብሳ ናይ ምክልኻል ብምሉእ መሰል ከም ዘለዋ ነቲ ቀጻሊ ግዜ ትጽበ ከም ዘላን ናይ መወዳእታ መወዳእታ ክመጽእ እንከሎ ናብ ኲናት ምእታዋ ኣይተርፍን እዩ ኢሎም እቶም ሚኒስተር። ብኻሊእ ወገን እቲ ወጥሪ ማእኸላይ ምብራቕ እናተጋደደ ክመጽእ እንከሎ፣ ሓይሊ ኣየር እስራኤል ኣብ ርእሰ ከተማ ኢራን ቴህራንን ኣብ ዝርከቡ ቀንዲ ትካላት መንግስቲ ኢራን ሰፊሕ ናይ ኣየር መጥቃዕቲ ምግባሩ ሚኒስተር ምክልኻል እስራኤል ብወግዓዊ ኣፍሊጡ። ነዚ ከቢድ መጥቃዕቲ ስዒቡ ካብ ሰማይ ርእሰ ከተማ ኢራንን ቴህራንን ጸሊም ትኪ ብበዝሒ ኣብ ንግሆ ይረኣይ ኣሎ። መራኸቢ ብዙሃን ኢራን ኣብተን ከተማ ዝተፈላለዩ ከባብታት ሓይሊ ኤሌክትሪክ ብምሉኡ ከም እተቋረጸ ጸብጺቡ። እስራኤል ኣየኖት ፍሉያት ህንጻታት ከም ዝወቕዐትን ዝርዝር ሓበሬታ ክሳብ ሕጂ ኣይሃበትን። እቲ መጥቃዕቲ ንወታደራውን ፖለቲካውን ማእኸላት ኢራን ሽቶ ከም ዝገበረ እኳ እንተገለጸ፣ ንመሰረተ ልምዓትን ኤሌክትሪክን ከይወቅዕ ከም ዝተረፈ ይግመት። እዚ ከምዚ ኢሉ ከሎ፣ ኢራን ነቲ እተፈጸመላ መጥቃዕቲ ቀልጢፉ መልሲ ክትህብ እንከላ፣ ሚኒስተር ምክልኻል እስራኤል ካብ ኢራን እተተኮሰ ብዙሓት ግዙፋት ባላስቲክ ሚሳይል ከም ዘለለየ ኣፍሊጡ። ኣብዚ እዋን እዚ ኣብ ኢየሩሳሌም ከባቢ ናይ ሓደጋ መጠንቀቕታት መፈንጠርታታትን ሳይረናትን ይስምዑ ከም ዝነበሩ ተሓቢሩ። እዚ ናይ ክልቲአን ሃገራት ቀጥታዊ ናይ ሚሳይል ኣየርን መጥቃዕቲ ልውውጥ ነቲ ዞባ ናብ ዘይምለስን ከቢድ ኲናትን ከም ዘእተዎ ተሓቢሩ። ብኻሊእ ወገን ብዛዕባ ውሽጣዊ ፖለቲካዊ እስራኤል ሃገራት ኤውሮፓ ዘለወን ስግኣት ገሊጸን። ሚኒስትር ጉዳያት ወጻኢ ጀርመን፣ ፈረንሳን ጣልያንን ብሪጣንያ ፓርላማ እስራኤል ወይ ኬኔሴት ከጽድቖ ኣብ ዝሓሰቦ ረቂቕ ናይ ሞት ፍርዲ ኣዊጁ ዘለዎም ጽኑዕ ስግኣት ገሊጾም። እተን ኣርባዕተ ሃገራት ኣብ ዘውጽኦ ሓበራዊ መግለጺ፣ እዚ ኣዋጅ እዚ ኣድልዎ ዝመልኦ ባህሪ ዘለዎን እስራኤል ንዲሞክራሲያዊ መትከላትን ዘለዋ ጽኑዕ መርገጺ ሕቶ ምልክት ዘእቱ እዩ ብምባል፣ እቲ ናይ ሕጊ መወሰኒ ባይቶ ነቲ ኣዋጅ ውድቂ ክገብሮ ካብ ወገኖም ተላብዮም። እዚ ከምዚ ኢሉ ከሎ፣ ብኣያቶላ ዓሊ ካሚኒ እተተክኡ ወዶም ዝኾኑ ኣያቶላ ምጅታባ ካሚኒ ክሳብ ሕጂ ኣብ ቅድሚ ህዝቢ እኳ ተራእዮም ዘይፈልጡ ብስሞም ግና ተወሳኺ መግለጺ ወጺኡ። እቲ ናይ ኢራን ላዕለዋይ መራሒ ሙጅታባ ካሚኒ ንናይ ኢራቅ ሃይማኖታዊ መራሕን ህዝቢ ኣብ ልዕሊ ኢራን ንዝፈጸመቶ መጥቃዕቲ ነቲ ዘርኣይዎ ንጹር መግለጺ ምስጋና ዘቕርብሉ ሓድሽ መልእኽቲ ኣብ መራኸቢ ብዙሃን መራኸቢ ተላኢኹ። መራኸቢ ብዙሃን ኢራን ከም ጸብጸብዎ፣ እዚ ብስም እቲ ላዕለዋይ መራሒ እተላእኸ መልእኽቲ ንሓደ በዓል ስልጣን ኢራቅ፣ ማለት ንላዕለዋይ እስላማዊ ባይቶ ኢራቅ ኣፈኛ ኣብ ባግዳድ ንዝርከቡ ኣምባሳደራት ኢራንን ኣብ ዘካየድዎ ኣኼባ እዩ ተላኢኹ። ሙጅታባ ካሚኒ ካብ መጋቢት ወርሒ መጀመርታ ናብ ስልጣን ኣብ ዝመጽሉ እዋን ጀሚሮም ብዙሓት ጽሑፋዊ መልእኽትታትን ብስሞም እኳ እንተወጹ፣ ክሳብ ሕጂ ግና ብኣካል ወይ ኣብ ሃገራዊ ቴሌቪዥን ብቐጥታ ንህዝቢ ኣይተራእዩ። እቲ ቀዳማይ ላዕለዋይ መራሒ ሃገር ኣቦኦም ዓሊ ካሚኒ ኣብ ፌብራሪ 28 ኣብ ጀመረ ቀዳማይ መጥቃዕቲ ህይወቶም ምሕላፉ ወይ ምቑሳሎም ዝፍለጥ ኮይኑ፣ ክሳብ ሕጂ ግና ስነ ስርዓት ቀብሮም ኣይተፈጸመን። እቲ ሓድሽ መራሒ ብኣካል ዘይምርኣዩ ብዙሓት ትንተናታት ክፈጥር እንከሎ፣ ፕሬዚዳንት ኣሜሪካ ዶናልድ ትራምፕ ኣብቲ ጉዳይ ርእይቶ ክህቡ ከለዉ፣ ዝኾነ ድምጹ ስለ ዘይሰማዕናዮ፣ ሙጅታባ ካሚኒ ወይ ሞይቱ ወይ ድማ ኣዝዩ ብኸቢድ ጉድኣት ኩነታትን ቆሲሉ ኣብ ሓደገኛ ኩነታት ምእታው ዘመልክት እዩ ክብሉ ተዛሪቦም። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።